ከሜ ለኸ ብርክቲ ኦኬ ምስክርነት አለክ ዲ አጎሰ ሀፍተ እወ አነ ስንታይ ክብደለይ ካብ ኦርቶዶክስ እንዴ እወ ኣብ ኣነሲ ካብ ድቕድቕ ፀላሜ ወፅ ፅቡቅ ኣነተይ ኩሎም ብደፍተራ በቃ ኣሕዋተይ ብሰንሰሊ እሰራውን ሓንቲ ፍታሕ ዘይብሉ ስድራይ ኩሎም ናይ ኢዶም ናይ እግሮም በቲኹም ናብቲ ደብተራ ክመላለሱ ገንዘብ ክብዎ ማለት እዩ ኣነ ዓድኋላይ ሓፈይ እንዳገርግስ ማለት እዩ ብሓቂ ካብ ድቕድቕ ፀላም ናብ ዘገርም ብርሃን ውፅኒ እግዚኣብሄር መስገን ሓወይ ስጋ ብኮ ዘሎ ጠንቋሊ እንዳኸዱ ወለደይ ናይ ኢዶም ናይ እግሮም በቲኹም ከምዚ ክበኩም እየ ከምዚ ዝዕጠን እናበሉ ካብኡ ወፂና እዚ ሓወይ እውን ወፂኡ ሓደ መዓልቲ ክምስክረልካ ክኸውን እዩ እዚ ሂወት እዚ እዚ ናይ ኢየሱስ ብርሃን ጣዕሙ ክብሎም ይደሊ ጣዕምዎ መፅሓፍ ቅዱስ ኣንብቡ ዓይኒ ማይ ሂወት ኢየሱስ ክብሎም ይደሊ ንኣሕዋት ድምፂ እጂ ግዜ ዘለኹ ሰላም ሕጂ ግዜ ዘለኹ ሰላም ሕጂ ረኺበ የ ዘለኹ እፈይታ ማንም ዘይረኽቦ ዕረፍቲ የ ረኺበ ኣሕዋተይ ኣብ ኢየሱስ ኣዕርፉ መፅሓፍ ቅዱስ ካብ ኦርቶዶክስ ስለምንታይ ኸ ወፂኺ ሓጎሰ ሓፍተይ እንታይ ኮንኪ ኸ ወፂኺ እዎ ካብ ኦርቶዶክስ ብዙሕ ተኣምራት ርእየን ኣብ ጎይታ መፅእ መጀመርያ ጓለይ ብሕክምና ረብሪበት መተን ነራ ህፃን ኣብ ካምቢ ማለት እዩ ኢትዮጵያ ሓንቲ ኣማኒት ሓፍተይ መፅያ ግን ጎይታ ሊኢኽኒ ኢላ ሃንደበት መፅያትኒ መፅያ እናፀለይህለይ ከላት ትፅልዮ ዝነበረት በቃነ ናብ ካልእ ቦታ እናኸድኪ ሰምዖ ነይረ ማለት እቲ ትብሎ ዝነበረትስ ኣይፈልጦን ተፀሊይለይ ኣይፈልጥን ከም ሰሚዒ ኣይፈልጥን ግን ሽዑ መዓልቲ በቃ ዝኾነ ነገር ንኣይተንኪፍን ካብታ ጓለይ ንላዕሊ ጓለይ እናረኣኽዋ ሓውያ እናትመተኒ ዝነበረት ቆልዓ ድሕሪኡ ኣነ ነቲ ትብሎ ዝነበረትስ ክጥዕሞ ይደሊ ነይረ ግን እንታይ ክብሉን እኦም ሰባት ኣሕዋት ክፍንፍኑን እኦም ኣብዚ ካም ብመን ኣለኒ እንዳበልኩ ተሸፊነ ስቕ ኢለ እናፈለጥኩ ከለኹ ስቕ ኢለ ነይረ ድሓር ግን ሓንቲ መዓልቲ ናብ ጎይታ ክመፅእ ከለኹ ናይ መጨረሻ መዓልቲ ማለት ቀፅሊ ሶሪ ደቂ ረቢሸናኒ ሓንቲ መዓልቲ ኣብዚ ኣሜሪካ ምስኣተኩ ሓሚም እየ ብጣዕሚ ኣነ ይባሳጮ ነይረ እጂ ሕክምና ነይረ ኣብ ሕማቅ ኩነታት እናሃለኹ ናብ ፌስቡክ ኣትየ ብሓቂ መልእኽቲ ኣምላኽ ክረኽቦ ደልዩኒ ከምዝጥውቕ ኣቢለ ከምዚ እንዳረኣኹስ በቂ ሓንቲ ሓፍትስ ኣብ ላይፊ ሓደ ኣማኒ ከምዚ ሕጂ ስኻ ሰብኮ ዘለካ ንጎይታ ይሰብኽኒ እዮም ናይ ሞት መናፍስቲ ብልዕል ክሎ ብሓቂ ከዓ ትፈርሒ ዘለኽ ገለ እናበለንስ በቃ ንዓይካ እዩ ትንክፈኒ እቲ ነገራት ብልክዕ ናባይ ከም ተላኣኸና ገበርኩ ሽዑን ሽዑ ኣነ ልበይ ተማሪኹ እዚ ሂወት ስብ ኣምላኽ ከምሎ ከለኒ ኢለ ናብ ኣመንቲ ኣሕዋት ቀሪበ ጎይታ ተቐቢለ ሰላመይ ኣውጀ ዕረፍቲ ረኺበ ሰናይ ይነብር ኣሎ ክብለኩም ደሊ ዋው ተባረኽለይ ሓጎሳ እንኳዕ ናብዚ መገዲ ሂወት መፃኺ እንኳዕ ደስ በለክ ክብለክ ይፈቱ ስለ ድመስከርኩና ቴንኪዩ ንካልኦት ዕጂ ሕድ ዕድል ክሊምና ቴንኪዩ ሓጎሳ ሓፍተ ተባረኽ ሓወይ ጅግናይኻ ናይ የሱስ ጅግናይኻ ተባረኽ ኣሜን ተባረኽ ቀፅሎ